ዋው لمعنت فلي زولي حزلكم متسنيخو أو حصير جزء جورنا زنوحلنا زوزحلنا نزمزز نزرقف جورنا دما فتن مدحانيت حزلكم متسنيخو سلام تيرسعون سلام كما يكنهم كرات حواتي أنا سلامي كزابير مسكن بوغنكم سلام كتلي تسفاي كبر كم تلمود نعايز تغامني ناحاتون تقامي زهاني حزلكم متسنيخو نسخاتكم دما حدشتي نزخونكم سبسكرايب ناقوركم بيتسونا خنو نبارد دما كم تلمود لايكنا شر ناقوركم تيكورات حواتي سبسكرايب نا لايك بفقادكم تقول لي دما بتعمي إذا مسكن كرات حواتي لافتي ملو أسرار حاوس دوكمي كسامة الرشا بحاجة نسمح لما أنتي قليل ولا يكريكن قليل ولا خوينا جن بزح تغمزلهم أو زي كل تعينات كهربيني أخو كل جزء أو جزانا زركو أو جزانا زيتفو كاروت انت عادي ويكعني تلوى لالنا نسوعه بزح تغمزلهم لسأقرنا لتعنانا كم كريم سريحنا هاني لجزنا نتكمينا ناي كاروت كريم بزح جزء سريح الكنيو شانالي ناي انتاتي ويكعني ناتلاون كمو زيرا خن أوتليخن كيتكن كترية خلايخن تغامي مديئيو كيتكن تملكة أيو لكن لما عن تخاني لسأقرنا نسرحنا أو زيت خارط مسكاتفكو كم زجيرة بماشين مستحانكو كم زجيرة هاني كتصوم قية مالتيو بما في تتغمن يخو نسخات كنجن بجأركي كتقامات خلايخن منم تقامي ولي مالتيو كلتا خارط يتتغمى نسخات كنجن كاول عاغ كتقامات خلايخن كم صقرخن بازحي مالتيو أو زي كعني لستي تتغمن يخو لو زي تقاميه لو زي كعني جواتات كنوس خلينا لوزي انتاتي وسي خليني أخو مالتيو ريو انتاتي هاني كم تقرهن بزحات القمات خلايخن أنا خلت مانكا يتطامن بتي تريد لخن مانكا مالتي ويكاني ملعقة كم زجيرنا هاني غاز كنت قمينا بغاز ل10 دقائق خنفلحينا مالتي ريو تان كردا كنجن كسمت أرشا بعقل صنحة كرات حواتي دحري 10 دقائق حجاني رأيو كم زي لحافظنيو حجي أخلقي ما أخلقي يكون اللغو تيحافسه يمنخاني تيحافسه يمنخاني تيقطنا رأيو مالتي كم زي أمثلت كتورد قالك النسخات كنون واو جونو خاني كنقرأكني خيلين بطعمي دس وهالي بونتي لك جهاني بجرق خنصون قينا نسخاتكن بمنفي تليكن بمنفي بجرقي تليكن صوري جرق تتامكن كم زغير كنصمعو ريو او زيكاني ناي كاروت حبر حيز وصينيو ريو واو بطعمي دسوهالي بونت مكرامو بدحري خاني او جبر خن كتري خن تاع عينت لوطي كم زهابكن مالتي لو زيكاني جواتاتكن سخلينا زيتي يلتقم لكو عندما يسرح الكنيرة زيتي كوية تتغمى نسخاتكن لجوغرخن تتقمالو زيتي بتلي بزعا زيتي بزح جزيت حتى نيخن أنا التقمو زيتي يويرا زيتي التقم ويكعني بعرو زيتي زيتون لالنا نسوع نسي يلتقم معدما كوزي سرح الكنيرة زي تتغمن يخو نسخاتكن زلكن كتقمات غلايخن مالتي حج لو جوغرخ خاني لو جوغرينا تطعم كاري اكني كسامة رشا بحادة نزنح او زي حالة في فيديوهات او حتتات نيرو او زي ملو ملسخم لسلكني لتحتتات السو ملس منتان كترخوا او زي كسامة رشا بتعقستي نزنح كورات حاتي لو زي نايلم معنتي فروغرانك ملسكن كلخو كمتم اتوزولكن بطعمي لجوغرنا زنو حلنان زوزحلنان نزرقف كوكموتو نزمزة جوغرنا እንደገና ንዝደርቀና ጨጉርና ሃኒ ፉቱን መድሓኒት እዩ ኣብዚ ሓለፈ ቪድዮ ኣብዚ ናይ ክሬም እንጣጢ ወይ ከዓኒ ተልባ ክንሰርሕ ከለና ኣብኡ ጨጉርክን ዝደርቀክን እንተኮይኑ ተልባ ተጠቐማ ኢለክን ነይረ እስኪ ሰሪሕኺ ኣርእና ዝብልክና ንኸዓኒ ነይሮኡ ማለት እዩ ብጣዕሚ ኩሉ ግዜ እንጣጢ ተጥቀማት ኮይንክን ጨጉርክን ኣይረግፍን ኣይምዘዝን ጨጉርክን ከዓኒ ኣይደረቕን ማለት እዩ ካሮት እንጣጢ እዚኦም ትጥቀማት ኮይንክን
ጠንካራ ጨጉሪ ዘለክን ከዓኒ ላለስለሰ እዩ ዝኸይድ ማለት እዩ። ስለዚ ኩሉ ግዜ ከምዚ ተጠቐማ ይብለክን። በተለይ ጨጉርክን ዝደርቕ ኣብ ኮመንት ይርአ ጫፍ ጫፉ ጨጉረይ ይደርቕ እንታይ ክገብረሉ ገለ ትብላኒ ኢኽን። እንጣጢዕ ተጠቐማ። እንጣጢዕ ከዓኒ ብክልተ ዓይነት ተጠቐማ ማለት እዩ። እንጣጢዕ በይኑ እውን ክትጥቀማ ትኽእላ ኢኽን። ከም ዘይቲ በተለይ ከም ዘይቲ ሰሪሕን ኩሉ ግዜ ኣሽዒቱ ለሽዒቱ ትሕፀኦ ዘይኮነስ እቲ ናይ ተልባ ወይ ከዓኒ ናይ እንጣጢዕ ዘይቲ ሰሪሕን ምሸት ምሸት ሕጂ ንኣብነት ሎሚ ምሸት ተጠቐምክን ጎንግን ኩነተሓድራ እሞ ካብኡ ንጉህ ከዓኒ ወይ ከዓኒ ኣብ ደስ ዝበለክን ሰዓት ክትሕፀኦ ማለት እዩ። በተለይ ኣተን ጨጉርክን ዝደርቀክን ኣሕዋተይ ማለት እዩ። እንጣጢዕ ብጣዕሚ እዩ ቆንጆ። ብዛዕባ እንጣጢዕ ንጨጉርና እንታይ ይጠቅም ተደሊኽን ሓበሬታ ከዓኒ ጎግል ከይድክን ክተንባ ትኽእላ ኢኽን ማለት እዩ። ንልባዕለይ ጨጉረይ ክደርቀኒ ከሎ እንጣጢዕ እየ ዝጥቀም ማለት እዩ። እንጣጢዕ ብዘይቲ ሰሪሐ ብዘይቲ ክመፀክን እየ ማለት እዩ። ቀልጢፍክን ትደልዮ ተኾይንክን ኣብ ኮመንት ኣምጣለይ ማለት እዩ። ኣብ ዝሓለፈ ኣሚጥክን ኣለኒ ድኽን ምስቲ ስራሕ ገለ ብንጣጢዕ ርኢና እዩ ዝብል ነይሩ፣ ግን ብዘይቲ ኣይኮነን። ብዘይቲ ቀልጢፍ ክስርሕልና ትብላን ኣሕዋተይ ኣብ ኮመንቲ ኣምጣለይ ቀልጢፈ ክመፀክን እየ ማለት እዩ። ካሮት እውን ከምኡ ብዘይቲ ብቅብኣት ሰሪሐልክን እየ። ብዘይቲ ግን ገና እየ ብዘይቲ እውን ክመፀክን እየ ማለት እዩ። ክልቲኦም ትጥቀማ ተኾይንክን ማለት እዩ እማናኒ ጨጉርክን ኣይደርቕን ኣይረግፍን ኣይምዘዝን ማለት እዩ። ጠንካራ ጨጉሪ ዘለክን ከዓኒ ላለስለሰ እዩ ዝኸይድ ማለት እዩ። ሞኩራ ምስ መኮርክን ከዓኒ ኣብ ጨጉርክን ለውጢ ክትሪያ ኢኽን ማለት እዩ። ሞኩራ ክብለክን ከለኹ ከምቲ ኩሉ ግዜ ዝብለክን ብሓንቲ መዓልቲ ወይ ከዓኒ ብክልተ መዓልቲ ለውጢ ኣይትፀበያ እንታይ ደኣ ብተደጋጋሚ ትኾኒ ለውጢ ዝመፅእ ማለት እዩ። ሞኪርክን ተቋርፆ ተኾይንክን ብሓንቲ መዓልቲ ሞኪርክን ወይ ከዓኒ ብክልተ መዓልቲ ሞኪርክን ግን ለውጢ ኣይመፀክንን ማለት እዩ። ይቅርታ ድምፀይ ከዓ ተቀያይሩ ማለት እዩ። ናይ ሙቐት እዩ ዝቀያይሩ ኣሎ። ከመይ ሙቐት ኣነ ኣይክእልን ብእውነት ካብ ሙቐት በቃ ቁሪ ይሐሸኒ ኣነ ማለት እዩ። እና ሙቐት እዩ ድምፀይ ዝቀያይሩ ኣሎ ይቅርታ ይብለክን ማለት እዩ። እና ደጋጊምክን መኩሮ ይብለክን። ፀጉርና ከምቲ ሓንቲ ተኽሊ ርያ እዛ ተኽልሲ እንድሕር ተኸናኺናያ ካብኣ ፍረ ንረክብ። ፀጉርና ከዓኒ እንድሕር ተኸናኺናዮ ይነውሐልናን ይበዝሕልናን። ዘይነውሕ ፀጉሪ የለ ዘይበዝሕ ፀጉሪ የለ። ሕጂ ናተይ ኩሉ ግዜ የርእየክን እየ ብፎቶ መልክዕ ብሚድያ መልክዕ ሓደሽቲ ዘለኽን ለታሕታይ ውርድ ኢልክን ክትሪኦ ትኽእላ ኢኽን። ኣተን ነባራት ግን ናይ ቀደም ከመይንኦ ንሕጂ ከዓኒ ከመይንኦ በዓልትኽን ዓይንኽን ምስክር እዩ ማለት እዩ። እንድሕር ተኸናኺናዮ ኮይንና ዘይነውሕ ጨጉሪ የለ ዘይበዝሕ ጨጉሪ የለ ማለት እዩ። ክንክን እዩ ዘድልዮ ጨጉርና ማለት እዩ። ክንከናኸነ ከለና ከዓኒ ብዘይ ተስፋ ምቑራፅ ማለት እዩ። ብትዕግስቲ እንድሕር ናይ ሎማዓንቲ ዝሰራሕናዮም ዘይብልክን ንኣብነት ካሮት ብቻ እንድሕር ኣድልየክን ብካሮት ብቻ ክስርሓ ትኽእላ ኢኽን። ካሮትና ባምያ ማለት እዮም። ክልቲኦም ከዓኒ ብጣዕሚ እዩ ንጨጉርና ዘለስልስልና ማለት እዩ። ባምያ እኳ ርአየክን ነይረ ክልቲኦም ግን ኣይረአኹንን ማለት እዩ። ብክልቲኦም ከዓ ክመፀክን እየ። ከምዚ ዝብለኹ ድማ ኣብ ኮመንትስ እዚ የረክቢ ከምዚ ዝበለ ይረክቢ ትብላ ብዘለክን ኣብ ገዛ ክትጥቀማ ትኽእላ ኢኽን። ካሮት ተድልይክን ካሮት እንጣጢዕ ተድልይክን እንጣጢዕ ብቻ እውን ክትጥቀማ ትኽእላ ኢኽን። እንጣጢዕና ባምያ በተለይ ኣብ ዓረብ ሃገር ዘለና ባምያ ብጣዕሚ በቃ በሽ እዩ ማለት እዩ። ኣብ ካልእ ሃገር ዘለኽን ከዓኒ እንጣጢዕ ካሮት ዓዲ ኩሉ እዩ ዘግነ ማለት እዩ። እንደገና ላው ጨጉርክን ክትጥቀማ ከለኽን ዝኾነ ይኹን ዓይነት ዘይቲ ይኹን ውህድ ይኹን ካብ ቆርበት ጨጉርክን ኣትሒዙ ክሳብ ጫፉ እምበር ላዕሊ ላዕሉ እንድሕር ትጥቀማ ተኾይንክን ንጨጉርክን ምንም ኣይትጠቕመለኽን ማለት እዩ። ንኣብነት ቆርበትክን ብደንብ ጌርክን ተስቲኽኖ ካብ ፎረፋር ጨጉርክን እውን ኣይደርቕን ማለት እዩ። ጫፍ ጫፉ ከዓኒ ካብ ማንታ ጨጉሪ ካብ ማዕረ ዘይኮነ ማዕረ ናኾነ ይኸይድ ማለት እዩ። እና ናይ ሎማዓንቲ ትሕዝቶይ እዚኣ ትመስል ነይራ። ክሳብ ሓድሽ ትሕዝቶ ዝመፀኩም ኣብ ዘለኹምዎ ሰላም ጥዕና ይምነየልኩም ኩራት ፋተይ ብሓጎስ ቀኒ ባይ